سلام كبرات تخاتلتين حجاب استدالو زيناتات سودان زلو حدش كونتات مرحي سراويت حرنت أورومو بزعبا قعزونا بأديس آبا مزرابو مجلسي أبي أحمد أبهلو كونتات بيت مخرج كل الأمحرة زوجو حدش أواجن بريزيدنت فرنسا نمرحي أستراليا زبولون كالنز دهسس كخونيو نوتر تخاتلتي إذا channel نمخان دما سابسكرايب كتقبرو بخبري عدمكم ኣብ ሱዳን ዘሎ ቀሉላው ገና ይዕረፈና ኣሎ ይባሃሉ ላብ ዘሎ ግዜ እቶም ነትዕልዋ መንግስቲ ኣብ መቋም ዝርከቡ ህዝቢ ተቃውሞም ብምቕጻል ንከተማ ካርቱም ኣብ ብዙሕ ከባቢታት ብየማን ገሮም ንዓበይቲ ጎደናታት ዓጽዮም ከም ዘለው ተገሊጹ ላዕለዋይ ኣዛዚ ሰራዊት ሱዳን ዝኾነ ጀነራል ዓብዱል ፈታህ አልቡርሃን ኣብ ልዕለቲ ሲቪላውያን መራሕቲ ተሻሪኹ ዝመርሑ ዝነበረ ልኡላዊ ቤት ምኽርን ካቢነ ሚኒስትራትን ዕልዋ መንግስቲ ድሕሪ ምክያዱ ዝሓለፈ ቀዳም ነበርቲ ዝተፈላለያ ከተማታት ሱዳን ኣሽሓት ብዝበጽሕ ቁጽሪ ናብ ጎደናታት ብምውጻእ ተቃውሞም የመስሚዖም እዚ ይኹን جنرال عبد الفتاح البرهان كزاف حجي نتز وسد السقومتي داغماي غمتاي غبرولن طراي زيكونه تمالون العلواي عقاب حقته هاجر كاب سرحو كبارون كله نكالوتا فرداو مسرحته هاجر زسرحو بت سيفيلاو منغستي تمزيزم زنبرو سبا سلطانون كاب سرحم اباريرو مالا زي خونبر تقاومتي نتز غبرو زلو سلامو سلفي بزي كتماناي معصاو حزباو انبيتان بمغبار يقصلو ولو بخال شنخ كاهل اخ ودو حورات هاجرات اب سودان زخونه فوكار بارتس بسنبتنا عبد الله حمدوك نمنبر بيت بمخ كم زرر بأفليتو اتلو خابت زرقي وزل حبريتا ابزوان عبد الله حمدوك ابصب كونتات كم زل دحر محبر اتخاب سلطانته علي زل قدماي ميستر حجون ناي غزا حير كويني يقصل كم زل يافليتو مس عبد الله حمدوك بزعبه تخولوتات عرقن مصاي عدل سودانن تمايايطوم كم زلو ونغليصلا حيلتا تግራይ ኣብ ዝሓለፈ ክልተ መዓልታት ነከተማታት ደሴን ኮምቦልቻን ከም ዝተቆጻጸሩ ሓቢሮም ዝነበሩ ኮይኖም ብወገን መንግስቲ ሕጂ ኣብ ተኸባቢ ሓያል ኩናት ይካየድ ከም ዘሎ ተገሊጹ ነዚ ኣመልኪቱ ወሃብ ቃል መንግስቲ ኢትዮጵያ ዝኾነ ለገሰትሉ ኣብዚ እዋን ኣብ ደሴን ኮምቦልቻን ሓያል ኩናት ኣሎ ክብልዩ ኣብቲ ዝገበሮ ጋዜጣ ዋዕላ ሓቢሩ ዘሎ ነዚ ዝካየድ ዘሎ ኩናት ኣመልኪታ ማዕከን ዜና ኣጃንስ ፍራንስ ፕረስ ካብ ነበርቲ ሓበሬታ ክትረክብ ከም ዝፈተነት ክትገልጽ እንከላ ኣብ ከተማ ኮምቦልቻ ዝርከቡ ነበርቲ ነታ ማዕከን ኣብዚ እዋን ገዞም ዓጽዮም ሚሎም ከም ዘለው ድሕሪ ምግላጽ ካብ ጎዝኦም ከኣ ሓይልታት ትግራይ ብጎደናታት እታ ከተማ እንዳሓለፉ ይርእዩ ከም ዘለው ሓቢሮም ንከተማ ደሴ ብዝምልከት ከኣ ተማዕከን ካብ ነበርቲ ከተማ ደሴ ብዝረኸቦት ሓበሬታ እቶም ነበርቲ ካብ ጎዝኦም ኮይኖም ኣብታ ከተማ ተኽሲ ይካየድ ከም ዘሎ ከም ዝረኣዩ ሰራዊት ከኣ ካብ ገዛኹም ከይትወጹ ከም ዝበልዎም ብምሕባር ኣብታ ከተማ ጌና ይታኸሱ ከም ዘለው እዮም እዞም ነበርቲ ንማዕከን ዜና ኣጃንስ ፍራንስ ፕረስ ሓቢሮም ዘለው ብኻል ወገን ትማሊ ሰራዊት ሓርነት ኦሮሞ ነታ ካብ ኮምቦልቻ ኣብ ናይ 54 ኪሎ ሜትር ርሕቀት زلا كتما كيميسة حيزنا يايلوم دحرم أواجم وهبك قال نايتوم حيلتا زخونة أودا تاريبي بجاكا كتما كيميسة نسام باتا ونحيزوم ما كم زلو وافليتو زو هبك قال زرقحو أبزول حبريتها لعلواي مرحي سراويت حرنت أورومو زخونة جال مرو أبتا بحيلتاتوم تتحيزا زلا كتما جيديمي زركب ستاديوم نهزبي أبزو سمعو قال كل من قدتات نافين فين نيزو وسديلو كم استزاربه زو هبك قال بزعبا قعزانا بأديس آبايو تزاري بزلا بجاكا زو هبك قال حيلتاتوم نكيمي سنسنابتن ኣብ ዝሓዙሉ እዋን ንብዙሓት እስራት ከም ዘውጽኡን ገሊጹ قدماي منيستر إثيوبيا أبي أحمد حزبي كالوت عمامات قديفو نحوحات نمكات نمسعرن زخون عينت عدقن عغمن حزو بحقا وأواداد باكك على سالو وكبل تساوعي تغريبو قدماي منيستر أبي أحمد تمال مشات أبزام محلالو فمال اختي مرير قال ساكايدنا طعم عوات كنا استماغيرنا كبل وانتزاري بلا حوحات دن بس غاي إثيوبيا يزبال أبي أحمد بربعتا جنبار تخصو خفيتو هاجر ناي مفراس تكبارات كاتسيلولو أبسومن كل حيلون أب جنبار ولا أمتسيلو هاجر نمتفاق زمت عسله قرن مدحان زتال على حيلي كربو شمبر كسعر اي كلام بمبال زيغاتات نز حيلي كمكوتو يغبا كبل غليصو ابز حج اوان تهاجر اغاطيمو زل صقما زتحلالخو كوان تمسلو ابوتاتنا كابز حلفو مكراغن زخبد ايكونن سلازخونه دما حزب نغزيو كالوت غدايات غديفو نتن طفات نمص حيلي نمسعر زخونه عينت عدقن عقمن حزو بحقاو اواداد باك قالس يغبا كبل ناب حزب اثيوبيا ناي كتتصاوعي تقريبو كم ذكر منغس اثيوبيا ابز حد عمت كغبر قرب معلتات تريفو زلو كينات قامي تصاوعت كتات أغرب نيريو
ቤት ምኽሪ ክልል ኣምሓራ ትማሊ 31 ጥቅምቲ 2021 ኣብ ዘካየደ ህጹጽ ኣኼባ ንሕወሓት በዘሎ ኣካይዳ ምስዓር ስለ ዘይከኣል መላእ ህዝቢ ክልል ኣምሓራ ነቲ ወፍሪ ክጽምበሮ ጻውዒት ኣቕሪቡ እቲ ቤት ምኽሪ ኣብ ዘውጽኦ 9 ነጥብታት ዘለዎ ህጹጽ ጻውዒት ኣብ ነፍሲ ወከፍ ክፋል እቲ ክልል ዝርከቡ ሓለፍቲ ነቲ ወፍሪ ከወሃዱን ነዚ ክገብሩ ዘይክእሉ ምዝርከቡ ግን ግቡእ ምሕደራዊ መቕጻዕቲ ክውሰደሎም ምዃኑ ጠቒሱ እቲ ቤት ምኽሪ ሓይልታት ትግራይ ንኮምቦልቻ ትርከበን ገለ ክፋል ደቡብ ወሎ ምቁጽጻሮም ኣብ ዝገለጸሉ እዩ ነዚ ጻውዒት ኣቕሪቡ ቤት ምኽሪ ክልል ኣምሓራ ትማሊ ኣብ ዘመሓላለፎ ህጹጽ ጻውዒት እውን ዝኾነ መንግስታዊ ትካል ምድብ ስርሑ ኣቋሪጹ ባጀት ወሲኹ ነዚ ዘጋጥመና ሓደጋ ንምብርዓን ብዝከኣሎ ክረባረብ ተወሲኑሉ ኢሉ እቲ ቤት ምኽሪ ናብ ኩሎም ኣብ ጽፍሒ ዝርከቡ ሓለፍቲ ኣብ ዘመሓላለፎ መልእኽቲ ነቲ ትእዛዝ ተቐቢሎም ንህዝቢ ብምውዳብ ናብ ቅድመ ግንባር ክመርሑ ምውሳኑ ሓቢሩ እቲ ቤት ምኽሪ ኣስዒቡ ነዚ ክገብሩ ዘይከኣሉ ሓለፍቲ ሕጋዊ ምሕደራዊ ስጉምቲ ከም ዝውሰደሎም እውን ገሊጹ ንተሽከርከርቲ ብዝምልከት እውን እቲ ቤት ምኽሪ ኩለን ናይ መንግስቲ ተሽከርከርቲ ኣብ ሓደ ማእከል ተኣኪበን ኣብቲ ወፍሪ መሳለጥያ ክኾና ወሲኑ ናይ ውልቀ መካይን እውን ህልውና ንምውሓስ ዋናታት እተን መካይን ብነብሶምን ንብረቶምን ኩሉ ዝከኣሎም ክገብሩ ተወሲኑ ኣሎ ክብል እንከሎ ናይ መንግስትን ናይ ውልቅን ወተሃደራውያን ብረታት ኣብቲ ተኣውጅ ዘሎ ወፍሪ ክውዕል እውን እቲ ቤት ምኽሪ ኣተሓሳሲቡ እቲ ቤት ምኽሪ ኣብ ኩለን ከተማታት እቲ ክልል ኣዋጅ ህጹጽ ግዜ ብምድንጋግ ድሕሪ ሰዓት 8 ምሸት ዝኾነ ዓይነት ምንቅስቓስ ከም ዘይፍቀድ ሓቢሩ እዚ ከምዚ ኢሉ እንከሎ ኣሜሪካ ነቲ ኣብ ኢትዮጵያ ዘሎ ኩናት ኣመልኪታ ሕጂ እውን ብመንገዲ ሚኒስተር ወጻኢ ጉዳያት አንቶኒ ብሊንከን ዘለዋ ሸቁለት ገሊጸላ እቲ ሚኒስተር ወጻኢ ጉዳያት ኣሜሪካ ዝኾነ አንቶኒ ብሊንከን ሕጂ ዘርጊሕዋ ኣብ ዘሎ ጽሑፍ ሕጂ ብዘሎ ገስጋስ ሓይልታት ትግራይ ዘለዋ ሸቁለት ድሕሪ ምግላጽ ኩሎም ወገናት ቅድመ ኩነት ዘይብሉ ናይ ምቁራጽ ተኽሲ ዘተ ክገብሩ እዩ ጻውዒት ኣቕሪቡ ፕሬዝደንት ፈረንሳ ኢማኑኤል ማክሮን ቀዳማይ ሚኒስተር ኣውስትራሊያ ስኮት ሞሪስ ውጹእ ሓሶት ከም ዝሓሰቦ ንጋዜጠኛታት ገሊጹ ፕሬዝደንት ማክሮን ሞሪስ ዝሓሰቦ ካደ ይመስለካ ተባሂሉ ኣብ ዝተሓተተሉ እዋን ይመስለኒ ዘይኮነ ኣደ ዓዲ ዕንበር ሓሲኒ ኢሉ ፖለቲካዊ ፍሕፍሕ ክልቲአን ሃገራት ኣውስትራሊያ ምስ ፈረንሳ ዝነበራ ውዕል ዕድጊ ብኒውክሌር ዝንቀሳቐሳ ኣዝየን ዘመናውያን ወተሃደራውያን ሳብማሪን ብምውንዛፍ ምስ ኣሜሪካን ዓባይ ብሪጣንያን ሓድሽ ውዕል ድሕሪ ምግባር እዩ ፕሬዝደንት ኢማኑኤል ማክሮን ኣውስትራሊያ ምስ ፈረንሳ ዝነበራ ናይ 7 ቢልዮን ዶላር ውዕል ዕድጊ ምስራዛ ኣዝዩ ከም ዘጓሃዮ ገሊጹ ነይሩ እዩ እቲ ኣቐዲሙ ኣብ መንጎ ኣውስትራልያን ፈረንሳን ተበፂሑ ዝነበረ ስምምዕ ፈረንሳ ንኣውስትራልያ 12 ዘመናውያን ሳብማሪናት ሰሪሓ ንኣውስትራልያ ክትቀርበላ እዩ ነይሩ እቲ መደብ እዚ ይኹን እምበር ኣውስትራልያ ነዚ ስምምዕ እዚ ዕሽሽ ብምባል ምስ ኣሜሪካን ዓባይ ብሪጣንያን ሓድሽ ውዕል ያፈሪማ ኣውስትራልያ ምስ ፈረንሳ ዝነበራ ክልተኣዊ ስምምዕ ብሃንደበት ምስራዛ ኣብ ፈረንሳ ብዙሕ ቆጣዒ ክፈጥር እንከሎ ሚኒስተር ጉዳያት ወጻኢ ፈረንሳ ነቲ ጉዳይ ኣመልኪቱ ኣብ ዝሃቦ መግለጺ እቲ ዘጋጠመ ብዝኣመንካዮ ኣብ ዝባንካ ብስሕለት ከም ምውጋእ ክብል ገሊጽዎ ኣውስትራልያ ነቲ ምስ ፈረንሳ ዝነበራ ስምምዕ ምስ ሰረዘቶ ፈረንሳ ኣብ ኣሜሪካን ኣውስትራልያን ዝነበርዋ ኣምባሳደራት ክትስሕቦም ከም እተገደደት ይዝከር ፕሬዝደንት ኣሜሪካ ጆ ባይደን ግን ድሕሪ እዚ ክስተት ዝሓለፈ ዓርቢ ንመጀመርታ ግዜ ምስ ፕሬዝደንት ፈረንሳ ኢማኑኤል ማክሮን ብኣካል ተራኺቡ ብዛዕባ እቲ ዝተፈጥረ ነገር ንማክሮን ይቕሬታ ሓቲትዎ እዩ نحجز تدالو الزيناتات ازينيرو بكالك ساب نرغب سلام نعخم